ትሪእዎ ዘለኹም ሰብ ቀጻሊ እየ ዝረኽቦ ብል ኣሎ። እዚ ስእሎ ደሎ ቀጻሊ እየ ዝረኽቦ። ወንድሜ ወራጅ አለ እንዴ? ወንድሜ፣ ወንበዴ። ኣቦ፣ ንዓ ጉድ ስማዕ፣ ንዓ፣ ንዓ። ኣይ፣ ሓቦ ዝሰነቐ። ሓቦ ዝሰነቐ። ሊብያ ብዙሓት ስደተኛታት ከም ዝተቐበለት ኣብዚ ሰሙን እዚ ገሊጻ ኣላ ማለት እዩ። ሰላም፣ ከመይ ትኾኑ ጋይስ? ካፍ ኢሊ ሎሚ መዓልቲ ኸኣ ንዓኹም ኣገደሲ እዩ ዝበልናዮ ዝተፈላለዩ ቪድዮ ክንርኢ ኢና፣ ከምኡውን ኣገደስቲ ሓበሬታት እውን ኣለዉ ሰሙን ክንሰምዖም ኢና። ስለዚ ሳብ መወዳእታ ምሳይ ጽንሑ። ሓድሽ ሕር ኮይንኩም ሳብስክራይብ ኣይትረስዑ። Let's go። ቺፕ ቺፖ ካፊሪ። ወጋሕታይ ነይሩ ግመ ተሸፊና፣ ግመ ተሸፊና። መዛግቡ ፍሪስና፣ ኣላሽ ንምባል ኣባይ ቅድሚት ጎየና። ኣላሽ ንምባል ኣባይ ቅድሚት ጎየና። ኣርክብ ኢሉ ንምጻይ ሓቦ ዝሰነቐ። ሓቦ ዝሰነቐ። ብጎኒ ወረሽኩ፣ ጉቡአይ ንኽፍጽም ቡምባ ጨበጥኩ። ጉቡአይ ንኽፍጽም ቡምባ ጨበጥኩ። ድሽቃ ነቀወ ኣቤት ብቴን ደፈነ፣ ከላሽን ኣሰንዩ ብሬን ዓለለ፣ ዘማች ተዳህለት የሑ ሓቆነት ከብዳ፣ ደቕደቕ በልናያ እወ ኣብ ጎዳጉዳ፣ መንጠርጠር ንዝበለ ዘይሃበት ኢዳ፣ ክሳዳ ረጋጊጽካ ሳንጃ ናብ ከብዳ፣ ዘማች ተቖልያ። ኣይ ንኣሞራ ንንፋስ ኮይኑ ፈኸራዬ፣ ሓቀኛ ቅልጽም ስዒራ። ወይኩም ኤማ ሓወይ። ሓንቲ ሕክያ ይፈልጥ። ኣነ ኸ ሕክያ፣ ሕክያ እስኪ ንስማዕ። እንዳ ኣብዚ ኣዲስ ኣበባ ምሻ ኣሎ ከምዚ ናይ ቋንቋ መጀመርያ ትብልወሉ ምሻ ሕክያታት ኣለዎም። ድጋገዩ ኣምሓርኛ። ሕጂ ሓደ ሽግር ናይ ቋንቋ፣ ናይ ምርድዳእ። ሓደስ ቡን ክሰቲ ደልዩ። ቡን ማራ ንግሆ ተሲኡ ቡን እዩ ዝሰቲ። ሕጂ ሓንቲ መዓልቲ እንታይ ገይሮሞ? ጨና ኣዳም ሽገብራሉ እየን ኣብዚ ዓዲ። ብላዕሊ ስኮፍ ብላላ። ሕጂ ፈትይዋሳ። ሕጂ ኔክስት ታይም ኣብ ካልእ ቦታ ምስ ከደ እንታይ ደልዩ? ከምኣ ደልዩ። ሕጂ ከመይ ገይሩ ከምኣ ክብላ ደልዩ? ቡና ኢልዋስ ቡን ጥራይ ቆላ ኣምጺኣትሉ። ሕጂ ቆጽሊ ደለዋ እንዲ ክብላ ደልዩ? ጠፊኣቶ። እናቴ ቡና ብኣትክልቲ ነው ያልኩሽ። ቡና ብኣትክልቲ። ገለ ዓይነት ሕክያ እዚኣ። ቡና ብኣትክልቲ ኢለኪ። ሕጂ ኣብ ፓስታ እንዲ ሰሚዖ፣ ፓስታ ብኣትክልቲ ትበሃል። ሕክያ፣ ሕክያ እንዲ ዘምጽኦ። እዞም ጻዕዳ ዝገብሩ ምሽ ኣለዉ፣ ጻዕዳ ገይሮም፣ ስኪን ገይሮም፣ ስሪኦም፣ ጻዕዳ ካልሲ ገለ መለ፣ ሸኽስያ ዝገብሩ። ኣብ ማእከል ታክስስ ኣይግላስ ገይሩ፣ ከምዚ ኢሉ ኮፍ ኢሉ። እቲ ታክሲ ዘሎ ሰብ ከዓስ ከምዚ ኢሉ ጥምቱ። ወዲ ኤርትራዊ እኮ እዩ። ኣምሓርኛ ከ ይፈልጥ። ልክዕ ኣብታ ድውርደላ ቦታ ምስ ሕጂ እውን ናይ ቋንቋ ሽግር ሕጂ እውን። በጻሕስ፣ ወንድሜ ወራጅ አለ እንዴ? ወንድሜ፣ ወንበዴ። ወራጅ አለ እንዴ? ወንበዴ። ተወድስ ናይ ኣይኮነን ገለ ናስ ኢላ። ኢላ ገለ ተወድስ። ኣንተ ወንበዴ። ወንድሜ፣ ወንበዴ። ገለ ዓይነት ሕክያ፣ ገለ ዓይነት። Teacher was shocked. He changed the movie. Virei, eu vou fazer esse movimento, tá vendo? እዛ ናይ ሽጉጥ ምምንጣል ከኣኒ ዘይትኸውን ትምህርቲ እያ። Dominei o braço, trago aqui pro banquinho, já tomei a arma dele. ከምዚኣ ጌርካ ትምንጥሎ። Vamos continuar agora, ቀላል። Tá? Vai repetir, tá? Então, na repetição, vou repetir, ó. በታ ሓንቲ ሒዝዋ። Fiz o movimento. ተረኺብካ። እንታይ ይገብር ኣሎ ብሎ ኣሎ። ብሕንቅል ሕንቅሊተይ ክትብሎ። ሕንቅል ሕንቅሊተይ፣ ከመይ ኢኹም? ሕንቅል ሕንቅሊተይ። ሰናይ፣ ሰናይ። ኣቦይ ዝሃበኒ ወንበር፣ ወዲቓ ኣይትስበር፣ ሞይታ ኣይትቕበር፣ መለ። ኣቦይ ዝሃበኒ ወንበር፣ ወዲቓ ኣይትስበር። ወዲቓ ኣይትስበር፣ እንታይ ኢላ ሽዑ? ሞይታ ኣይትቕበር፣ መለ። ሞይታ ኣይትቕበር። ስም። ስም፣ ኦኬ። ስም። ካልኣይቲ። ይፍለጥናያ ነርና እዚኣ። ኣብ ፖድዩም ቱር ዲ ፍራንስ ዝደየበ ቀዳማይ ኣፍሪቃዊ ኣትለት መን ይበሃል? ዳንኤል ተክለሃይማኖት። ዋይ፣ እቶም ናይ ዓድና ኮይኖም ክልቲኦም እዮም። ካብ ክልቲኦም መውፅኦም። ዳንኤል ተክለሃይማኖት፣ I think። ዳንኤል ተክለሃይማኖት። ሓራይ፣ ጽቡቕ። ሳልሰይቲ፣ ጤል ላዕለዋይ ኣስናን ኣለዋ፣ ሓቂ ሓሶት? ጤል ላዕለዋይ ኣስናን ኣለዋ፣ ሓቂ ወይ ሓሶት? ኣለዋ። የብላ። ካብ 100 ኪሎ ዝምዘን ክንቲት 1 ኩንታል ዝምዘን ሰብን መን ይኸብድ? 100 ኪሎ 1 ኩንታል ሓደ እዩ። ይሴም እዩ። ኩንታል 100 ኪሎ ሓደ እዩ። ክሳብ ሕጂ ግን ኣርባዕቲኡ መሊሳቶ ኣላ። ንፍዕቲ እያ። ጽቡቕ። ሓምሸይቲ፣ ጸሊም ወርቂ ተባሂሉ ዝጽዋዕ ተፈጥሮኣዊ ሃብቲ እንታይ እዩ? ጸሊም ወርቂ ተባሂሉ ዝጽዋዕ ተፈጥራዊ ሃብቲ። ነሓስ። ተጋግያ እዚኣ። እስኪ ዝፈልጣ እንድሕር ኣለ። ሻድሸይቲ እውን ሕቅል ሕቅሊት እያ። ንግሆ ብኣርባዕተ፣ ቀትሪ ብክልተ፣ ምሸት ከኣ ብሰለስተ እግሩ ዝኸይድ ፍጡር መን? ሰብ። ሻብዐይቲ። ንግሆ ብክንደይ ኢላ? ንግሆ ብኣርባዕተ፣ ቀትሪ ብክልተ፣ ምሸት ብሰለስተ ዝኸይድ ፍጡር። ንግሆ ብኣርባዕተ ዶ ንኸይድ ኢና? ናይ ምሸት ከኣ ብሰለስተ። ኣብ መደብ ኤሪ ቲቪ ተቐርብ ዝነበረ ተኸታታሊ ፊልም ትማሊ ዝኣለየን ዝደረሰን ስነ ጥበበኛ ኢሳያስ ጸጋይ። መን ይበሃል? ኢሳያስ ጸጋይ። ሻምነይቲ፣ ካብ ወጻኢ ሃገር ንውሽጢ ኤርትራ ክትድውል ትጥቀመሉ ቁጽሪ ክንደይ እዩ? 291። +291። ናብ ኤርትራ ማለት ድዩ? እወ፣ ናብ ኤርትራ። እወ። +291። ኣብ ዓለም እቲ ዝዓበየ ምድረ በዳ ኣየናይ እዩ? ሰሃራ። ሰሃራ። ኣረ፣ 10ይቲ። ኣብ መዓልቲ መርዕኡ ነብሱ ዝቐተለ መራሒ ሃገር መን እዩ? ኣብ መዓልቲ መርዕኡ ነብሱ ዝቐተለ መራሒ ሃገር እንታይ ክረክብ? እዚኣስ። ክልተ ደይፈለጥናየን ኣለዋ። ዝፈልጠን እንድሕር ኣልዩ እስኪ ናብ ካልእ ሓደ ኣገዳሲ ሓበሬታ ምስ ንኸይድ ከዓኒ፣ ካብ ዝሓለፈ ኣዋርሕ ጀሚርና ኣብ ሊብያ ዘጋጥም ዘሎ ብተደጋጋሚ ከቕርበልኩም ቀንየ ነይረ። ዝተታሕዙ፣ ገንዘብ ክፈሉ ዝተባህሉ፣ ተኣሲሮም ዘለዉ ማለት እዩ። ከምኡውን ዝጠፍአት መርከብ ከም ዘላ እውን ብተደጋጋሚ ይገልጸልኩም ነይረ ማለት እዩ። ምስ ዝተሓዝ ከዓኒ ሩዋንዳ ካብ ሊብያ ብዙሓት ስደተኛታት ከም ዝተቐበለት ኣብዚ ሰሙን እዚ ገሊጻ ኣላ ማለት እዩ። ብዙሓት ኤርትራውያን ዝርከብዎም፣ ዝበዝሑ እውን ኤርትራውያን ምዃኖም ዝግለጹ ብዙሓት ስደተኛታት ናብ ሩዋንዳ ከም ዝተመልሱ ተገሊጹ ኣሎ። ነዚ ዝምልከት ንእሽተይ ዜና ከስምዓኩም እሞ ድሕሪኡ ክንምለስ ኢና። ሩዋንዳ መብዛሕትኦም ኤርትራውያን ዝኾኑ 169 ሓተትቲ ዑቕባ ካብ ሊብያ ተቐቢላ። ኣብ ሊብያ ኣብ ሕማቕ ኩነታት ዝጸንሑ መብዛሕትኦም ኤርትራውያን ዝኾኑ 169 ሓተትቲ ዑቕባ ናብ ሩዋንዳ ከም ዝገዓዙ ተሓቢሩ። እቶም ቆልዑን ደቂ ኣንስትዮን ዝርከብዎም ሓተትቲ ዑቕባ ዝሓለፈ ሰሙን ካብ ሊብያ ተበጊሶም ኣብ ሩዋንዳ ከባቢ ጊሻራ ናብ ዝርከብ ግዝያዊ መጽንሒ ከም ተሰጋገሩ ኣህጉራዊ ማሕበር ስደተኛታት ኣረጋጊጹ። ኣብ ሊብያ ኣብ ሕማቕ ኩነታት ዝርከቡ ሓተትቲ ዑቕባ ናብ ሩዋንዳ ንምስግጋሮም ምስ ላዕለዋይ ኮሚሽን ስደተኛታት ውድብ ሕቡራት ሃገራት ኣብ 2019 ስምምዕ ካብ ዝብጻሕ እዚ ናይ ዝሓለፈ ሰሙን ዝተኻየደ ምግዓዝ ንመበል 15 ግዜኡ እዩ። ኣብ ዝሓለፈ ወርሒ ሰነ እውን 64 ኤርትራውያን ዝርከብዎም 134 ሓተትቲ ዑቕባ ብተመሳሳሊ መስርሕ ካብ ሊብያ ናብ ሩዋንዳ ተሰጋጊሮም እዮም። ዛጊድ ኣስታት 2000 ሓተትቲ ዑቕባ ካብ ሊብያ ናብ ሩዋንዳ ክግዕዙ እንከለዉ፣ እቶም 1300 ካብኣቶም ናብ ሃገራት ኤውሮጳ ናይ ምጥያሽ ዕድል ከም ዝረኸቡ ጸብጻብ UNHCR የመልክት። ስለዚ ከም ትሰምዕዎ ዘለኹም እቲ ዜና ከም ዝመስል፣ ሕጂ እውን ኣብ ሊብያ ትርከቡ እዚ ዜና እዚ ትሰምዕዎ ዘለኹም ብዝተኻእለኩም መጠን እዚ ዕድል እዚ ክትጥቀሙሉ ምሕጸነኩም። ምኽንያቱ ሊብያ ኣብ ከመይ ኩነታት ኣሎ ዝብል ነገር ልዕለኹም ዝፈልጦ ሰብ የለን። ስለዚ ብዝተኻእለኩም መጠን እዚ ዕድል እዚ ክትጥቀሙሉ ወይ ከዓ ናብ ሩዋንዳ ምምላስ እንድሕር ቀጺሉ ክትጥቀሙሉ እምሕጸነኩም ማለት እዩ። ከፊታችን የምትመለከቱት አንድ ሰው በብዛት ወደ መርካቶ የተለያዩ አካባቢዎች ይገኛል። ዛሬ ደግሞ ብዙ ጊዜ ነው ማየው። ዛሬ ደግሞ ወደ ወሎ ሰፈር አደባባይዋ ላይ ዳገቷ ላይ እዛ ጋ ነው ያገኘሁት። በሳምንት አንድ ቀን ምናምን ይመጣል ሁልጊዜ። እና በሚገርማችሁ ሁኔታ እንግዲህ የሚለምነው እንደዚህ እያረገ ነው፣ ወገቡን እየተንቀጠቀጠ ምናምን ነው። ግን በሚገርማችሁ ሁኔታ ጤነኛ ሰው ነው። እዚ ዝልምን ዘሎ ሲ ጥዑይ ሰብ እዩ እንተኢሎምኹም ከመይ ጌርኩም ትኣምኑ? እዚ ትሪእዎ ዘለኹም ሰብ ቀጻሊ እየ ዝረኽቦ ብል ኣሎ። እዚ ስእሎ ዘሎ ቀጻሊ እየ ዝረኽቦ፣ ጥዑይ እዩ፣ ጥዑይ እዩ። ስለዚ እዚ ዝገብሮ ዘሎ ኣክቲንግ ብምሉኡ ድራማ እዩ ዝሰርሕ ዘሎ ማለት እዩ። ወገቡን እንደዚህ የሚያደርገው እዚህ ጋር አሁን ከቪኤቱ የሆነ ብር ሲቀበል ማየት ትችላላችሁ፣ እንዴት እንደሚያደርገው ማለት ነው። እና ግን ለምትረዱት ሰው ለዩ፣ ለምትሰጡት ሰው ለዩ። አንዳንድ ጊዜ እንደዚህ አስመስሎ ለለመነ ሁሉ ልባችሁ ተነክቶ ባትሰጡ ጥሩ ነው። ይገርም እዩ። ስለዚ ጋይስ ናይ ሎማዓንቲ ቪድዮ ዝመስል ነይሩ። ሓድሽ የሕር ኮንኩም ሳብስክራይብ ኣይንረስዕ። ክሳብ ኔክስት መደብ ንራኸብ። ፒስ።